ከምነህምያ ንኢየሩሳሌም ዝጭነቀላ ዝነበረ ነዛ ቅድስት ቤተ ክርስቲያን ካብ ማእከልና ዝጭነቅ ምን አሎ? ቤተ ክርስቲያን ከምዝ ትኸውን አላ። ህዝባ ይበታተናሎ። ህዝባ ቤተ ክርስቲያን ገዲፍሎ። ህዝባ ካብ እግዚአብሔር ርሕቆሎ። ነዚ ህዝብ እዚ ከመይ ጌርና ንኣክቦ? ነዚ ህዝብ እዚ ከመይ ጌርና ንጓስዮ? ነዚ ህዝብ እዚ ከመይ ጌርና ክንጥርንፎ ኢሉ ዝሓስብ መን ኣሎ? ኣብዛ ቤት እዚኣ ኩላትና ተኣኪብና መፅና ዘለና ንመን ደሊና ኢና? እስከ ንገሩኒ። ንእግዚአብሔር ደሊና ኢና። እግዚአብሔር ዝሕመይ ኣምላኽ ድዩ? እግዚአብሔር ዝጽገም ኣምላኽ ድዩ? እግዚአብሔር ሓበሬታ ዘድልዮ ኣምላኽ ድዩ? ኣይኮነን። ንቅዱሳን ስድራ ቤት እግዚአብሔር አምላክ እንተ እግዚአብሔር አበው ካህናት ስዩማን እግዚአብሔር ላይካን ሚኒስትር ዲያቆናት መዘምራን መዘምራት አቦታት አዴታት አህዋትን አሃትን ሰላም እግዚአብሔር አምላክ ምስኩላትን አይኩን ከመይቀኒኹም ከመይከ አምሲኹም ከመይከ ጸኒሕኹም እግዚአብሔር ይመስገን ኢልና ስሙ ክነመስግን ዝፈቀደ ልቦናና አነቃቂሑ በቅዱሳን መላእክቱ አሰንዩ ናብ ቅድስት ቤቱ ዘአከበና ጥንቲ ዝነበረ አልፋ ንዘል ዓለም ዝነብር ኦሜጋ ጎይታናን አምላኽናን ፈጣሪናን መድኃኒትናን ኢየሱስ ክርስቶስ መስባህሪ አብኡ አብን መስባህሪ ህይወቱ መንፈስ ቅዱስን ስሞም ንዘል ዓለም ዝኸበረን ዝተመስገነን ይኹን። ዝኸበረን ዝተመስገነን ይኹን። ዝኸበረን ዝተመስገነን ይኹን። አሜን በሉ። አሜን ማለት ይኩነለይ ይገበረለይ ማለት እዩ። ስለዚህ ተመስገን ከሎ አሜን፣ ከተባረክ ከለኻ አሜን መባል አይንህመው። ለእግዚአብሔር አምላክና ዝራአናላ መስትያትና መስቅዱስ እግዚአብሔር አምላክን ዘራረበላ ቋንቋና መርገመ ስጋ መርገመ ነፍስ ዘይብላ ንጽሐ ስጋ ንጽሐ ነፍስ ንጽሐ ልቦና አሰማሚያ አስተረኽበት በፍጹም ንጽህና በፍጹም ድንግልና እግዚአብሔር አምላክና ዝወለደትና አቆራሪተ መዓት ሰዓሊተ ምህረት ወላዲተ አምላክ ድንግል ማርያም አዴና ስማስ ከበረን ዝተመስገነን ይኹን። ከምኡውን ቅዱሳን ሊቃነ መላእክትን ጥንታውያን ቀደምት አበው ነቢያት ሐዋርያት አርድእት ሰማዕታት ቅዱሳን ጻድቃንን ሊቃውንተ እግዚአብሔርን አምላክ ስሞም ዝኸበረ ዝተመስገነን ይኹን። እንኳ ናብዚ ክቡርን ቅዱስን አስራይ ዓመት በዓልኩም በሰላም አብጽሐኩም። ናይ ፈቃድ እግዚአብሔር ኮይኑ እዚ በረከት እዚ ክሳተፍ ካብ ርሑቕ ናብዚ ቅዱስ ቦታ ክመጽእ እግዚአብሔር ስለ ዝፈቀደለይ ስም እግዚአብሔር አምላክ ዝኸበረን ዝተመስገነን ይኹን። ንኣኻትኩምን እውን በዕድመን በጥዕናን ብህይወትን አጽኒሑ ኣብ ቅድስት ቤቱ ክትቆሙ ዝፈቀደ እግዚአብሔር አምላክ ዝኸበረን ዝተመስገነን ይኹን። ከም ቅዱስ እግዚአብሔር ቅዱስ ፈቃድ እግዚአብሔር ንዝወሰነልና ሰዓትን እግዚአብሔር ንዝፈቀዶ ቃልን ኣብ መጽሐፍ ቅዱስ አውጢና ታሪክ አሰኒና ንህይወትና ዝኸውን ዝጠቅመና ናይ እግዚአብሔር ቃል ክንዘራረብ ኢና። ናይ ትምህርትና አርእስቲ ኣብ ነህምያ ምዕራፍ 10 ቁጥሪ 39 ዘሎ ቃል እዩ። እምበኣርሲ ቤት አምላክና ከቶ አይንሕደግ ይዝብል። ሕራይ
ትምህርትና ቅድሜ ምጅማርና ኩላትና በአቢ ድምፂ ነዚ ቃል እዚ ክነድምፂና ደድሕረይ ክትብልዎ እምበኣርሲ ቤት አምላክና ከቶ አይንሕደግ። ነዚ ቃል እዚ ዝተዛረበ አቀዲመ ከም ዝነገርኩሁም ነህምያ ዝተባሃለ ናይ እግዚአብሔር ሰብ እዩ። ነህምያ ኣብ መጽሓፍ ቅዱስ ኣብ መጽሓፈ ነህምያ ዝተጠቕሰ ወዲ ሃካልያ ናይ ፋርስ ንጉስ አንታሃስያን ጽዋዕ ዘስቲ ዝነበረ እዩ። ነህምያ ከምዚ ኸማይን ከማኻትኩምን ኣብ ስደት ዝነበረ ናይ እግዚአብሔር ሰብ እዩ። ናትናን ናይ ነህምያን ስደት ዝፈላለ ነህምያ ካብ ሃገሩ ብሓይሊ ተገፊኡ ተማሪኹ ኢየሩሳሌም ከቃጥሉ ኢየሩሳሌም ከጥፉ ከለው ንምሩኻት ክወስዱ ከለው ዝተማረከ እዩ። እዚ ናይ እግዚአብሔር ሰብ ከም እግዚአብሔር ቅዱስ ፈቃድ ኣብ ቤተ መንግስቲ ናይ አርታሕሽያስ ቀዳሒ ሜስ ወይ ድማ አቀባሊ ሜስ ኮይኑ ዝነብር ነይሩ። ድሕሪኡ ድማ ናይ ይሁዳ ገዛኢ ዝነበረ አይሁዳውን መራሒውን ክውኸውን በቂዑ እዩ። ነህምያ ፈሪሳ ንዝነበረት ቅፅሪ ኢየሩሳሌም ኣብ ሓፂር ግዜ ኣብ 52 መዓልቲ ንምሕናፅ ብዘርአዮ ትብዓትን ጽንዓትን ከምኡውን ህዝቡ ንኣምላክ ተዓዚዞም ንኽነብሩ ብምግባር ዝፍለጥ ታሪካዊ ሰብ እዩ። እዚ ሰብ እዚ ኢየሩሳሌም ብምንዳዳ ኩሎም እስራኤላውያን ብምስቃዮም ኣዝዩ ዝሃዝን ኣዝዩ ዝሳቀ ኣዝዩ ዝጉሒ ሰብ ነይሩ። ዋላ ቤተ መንግስቲ እምበር ዝደለዮ ይብላዕ ዝደለዮ ይስተይ ዝመረጾ ይከደን ኣብ ዝለስለሰ ቦታ ይደቅስ። ንሱ ግና ኣማዓድዩ ነታ ዝገደፋ ቅድስቲ ሃገሩ ነቶም ዝገደፎም ኣቦታቱን እህዋቱን ይዝክር ነይሩ እዩ። ኣነ ንስኻትኩምን ኣብ ዝልስልስ ዓራት ወይ ፍርናሽ ደቂስና ዝልስልስ ኮቦርታን አንሶላን ተካዲና ዝመቀረ ፀብሒ ምስ እንጀራ ዝስተይ ካለ ነገራት እንዳበልዓናን እንዳሰተናን ከለና ብሓቂ ከም ነህምያ ንኢየሩሳሌም ዝጭነቀላ ዝነበረ ነዛ ቅድስቲ ቤተ ክርስቲያን ካብ ማይከልና ዝጭነቅ ምን ኣሎ? ቤተ ክርስቲያን ከም ዝትኸውን ኣላ ህዝባ ይበታተናሎ፣ ህዝባ ቤተ ክርስቲያን ገዲፉሎ፣ ህዝባ ካብ እግዚአብሔር ርሒቁሎ። ነዚ ህዝብ እዚ ከመይ ጌርና ንኣክቦ? ነዚ ህዝብ እዚ ከመይ ጌርና ንጓስዮ? ነዚ ህዝብ እዚ ከመይ ጌርና ክንጥርንፎ ኢሉ ዝሓስብ መን ኣሎ? ወለዲ ኣዴታት ደቂ ወሊድክን ይኽን ወለዲ ኣቦታት ውላድ ወሊድኩም ኢኹም እስከ ንደቅኹም ናብታ ብኢየሩሳሌም እትምሰል ናብ ቅድስት ቤተ ክርስቲያን ንደቁ ከመጽእ ናይ ህይወት ሰንቂ ከሰንቆም ናይ ህይወት ሃብቲ ከትህዞም ምስ እግዚአብሔር አምላኮም ከራኽቦም ንቅዱስ መስቀል ክሳለሙ ክባረኹ ነቲ ቅዱስ ዕጣን አጭንዮም ክባረኹ ካብ ማዕዲ እግዚአብሔር አምላክ በሊኦም ሰትዮምን ክቅደሱ ተጊሁ ዝመሃረ ተጊሁ ንቤተ ክርስቲያን ዘምጽእ መን ኣሎ? ነህምያ ግና ነቶም ኣብ ኢየሩሳሌም ዝገደፎም አቦታቱን አዴታቱን እህዋቱን ከመይዶ ይኾኑ እንታይ ረኺብዎም ይኸውን?
ይጠሚዶ ይሆኑ ይሳቀይዶ ይሆኑ ይግፉዶ ይሆኑ ይሉ ነህምያ ይጭነቅ ነሩዩ ሎሚ ጸላይና ዲያብሎስ ኩናታል ኢሉ አብ ዓለም አውጁ አብዘለሉ ጊዜ ለቤተ ክርስቲያን ከምጉዚ አብዙህ እንዳመቃቀላ ከሎ እስከና ቤተ ክርስቲያን ነገር ደህመሞ ከም ነህምያ ዘተጨነቀ ካህን ጳጳስ ዲያቆን ሰባኪ ወንጌል መነኮስ መዘምር ምእመን መናሎ ዘሐመመካ ማይከልና መናሎ ዝተጨነቀላ መናሎ ዝበኺየላን ዘልቅሰላን ነዘቤተ ክርስቲያን እዚያ መናሎ አቱም ህዋተይ አቱም ሃተይ አቱም አቦታተይ ሎሚ ብዋዛን በፈዛዛን ንሪአ ዘለና ዛ ቅድስት ቤተ ክርስቲያን አቦታትና ክንደይ መከራ ክንደይ ሽግር ክንደይ ስቅያት ኮይም ተቀቢለው መላ በዓል ሊቀ ሐዋርያት ቅዱስ ጴጥሮስ ቁልቁል አፉ ተደፊኡ በአፉን በፍንጩን ደም ቲፍቲፍ እንዳበለ ነዛ ቤት እዚያ ዘቀንዐ አቦዩ በዓል ቅዱስ ቶማስ ቆርበቶም ከመባጊዕ ዝተገፈፉሉ ነቲ ስጉኦም ጨው እንዳተነስነሰሉ መከራ ዝተቀበሉሉ በዓል በርቶሎሜዎስ እምነት አሲሮም ንባህር ዝተጣሃሉሉ በዓል ቅዱስ ጊዮርጊስ ዝተጣሃኑሉ በዓል ቅዱስ ጊዮርጊስ ከም መቁሎ ዝተቆለውሉ ሰማይታት ከም ጥጥቆ ዝተጠጠቁላ ሃይማኖት ያዝያ ነዛ ቤት እዚኣ መን ይሐሲቡላ ዝፈልጥ ነዛ ቤት እዚኣ መን ይካም ማይከልና ተጨኒቁላ ዝፈልጥ ነህምያ ግን ስለ ኢየሩሳሌም ይጭነቅ ነሩ ስለ ኢየሩሳሌም ይጉሂ ነሩ ስለ ኢየሩሳሌም ይበኪ ነሩ ስለ ኢየሩሳሌም ይጸውም ነሩ ይዎ ሎሚ አይኮነን ስለ ቤተ ክርስቲያን ስለ ነፍስና መብካይ ገዲፍናዮ ሎሚ አይኮነን ስለ ቤተ ክርስቲያን ስለ ነፍስና ምጻም ገዲፍናዮ ሮብዕ የለ ዓርቢ አርባዓ ጾም የለ ጾመ ፍልሰታ አልማማ ምጭፍጫፍ ጥራይ ኮይ ከበቦታትና አንታይና ክንማር ከበቦታትና አንታይና ክርከብ አቦታትና ዝገደፉልና ጎይታ በደሙ ዝመስረታ ህይወት ክረኽብልና ክብር ክረኽበላ ዘሃደገልና ቤት ኮዚያ ጥራያ ናብ ሰማይ ተብጽሐና ምስ እግዚአብሔር አምላክና ተራኽበና ምስ ቅዱሳን መላእክቲ እነሸብሽበላን እንዝምረላን ሰላም ረኺብና እፎይ ኢልና ነብረላ እታ እንኮ መንገድና ዛ ቤተ ክርስቲያን እዚያ ጥራያ ስለዚሁ ነህምያ አብ ነህምያ 10:30 ትቻተን ንስኻትኩም ታሪክ በሙሉ አንብብዎ አብ መጨረሻ እንታይሉ እምባአርሲ ቤት አምላክና ከቶ አይን ሕደግሉ ቤት አምላክና ዘሐደግና መዓልቲ ኩሉ ነገር ተወዲውዮ ዘመናዊ ሞዴል መኪና እንተዘወርና ናይ ሚሊዮናት ክሳብ ሰማየ ሰማያት ዝበጽሕ ደመናታት ዝድንቅፍ ጎት ፓላሶን ተሐነጽና በወርቂ ዘንቆጥቆጠ በዕንቁ ዝተከበበ ክዳውንቲ እንተተከደና አቱም ተባሂሉ እንተተሰገደልና እዚ ሁሉ ምድራዊ ነገራት እንተከሰብና ንእግዚአብሔር ቤትን እግዚአብሔርን እንተሐድግና ሁሉን አና ከንቱዩ አቱም ዝተባሃሉ ሀፍታማት አይትፈልጡ እንዲሆ ጎይታይ ጎይታይ ዝተባሃሉ ሀፍታማት አይትፈልጡ እንዲሆ እዞም ሰባት እዚአቶም እኮ ከይዶምዮም ሰፈሮም አቤ ያሎ ቤተ ክርስቲያን ሐዲጎማንዮም ኔሮም አይሐደጉዋን ፈልጦ ነገር የበልናኒና አብ ሰማይ ክልተ ነገር ይጽበየና ክብርን ውርደትን ምስጋናን መርገምን ይጽበየናሉ ከማይከልና ናይ ሰማይ ክብሪ ነቲ ጻዕዳ ክዳን ምክዳን
ኣብ ቅድሚ ዙፋን እግዚአብሔር ደው ንምባል ካብ ማይከልና እስከ መንብቁ ኣሎ ስለ ቤተ ክርስቲያን ዝጭነቅ መን ኣሎ ስለ ነፍሱ ዝጭነቅ መን ኣሎ ስለ ደቁ ዝጭነቅ መን ኣሎ ስለ ወለዱ ዝጭነቅ ካብ ማይከልና መን ኣሎ ኣሕዋተይን ኣሃተይን ዘዋፀና ገዲፍና ዘየዋፀና ክነሳደድ ካብ እግዚአብሔር ንርሕቕ ኣለና መቼም ኣብዛ ከተማ እዚኣ ኣብዛ ቦታ እዚኣ ንስኻትኩም ጥራይ ኣይመስለንን ነበርቲ ዘለኹም ንስኻትኩም ጥራይ ኣይመስለንን ናይዛ ሃይማኖት እዚኣ እምነት ተኸተልቲ በስመ አብን ወልድን መንፈስ ቅዱስን ዝተጠመቅኩም ንስኹም ጥራይ ኣይኮንኩምን ኣበየለው ታይ ይገብሩለው ታይ ይሰርሑለው ኢልና እንተሓቲትና ኩላትና ንኢየሩሳሌም ኩላትና ንቤት አምላክ ሃዲግናያ ኢና ዘለና ኣብዚ ኮፍ ኢላ ሰበይቲ ኣብ ገዛ እኮ ድስቲ ተማስል ኣላ ሕጂ ሰብኣይ ስጉኡ ኣብዚ ኮፍ ኢሉ ሓሳባቱ ግና ኣብ ካልእ ቦታ ካልእ ስራሕ ይሰርሕ ኣሎ ስለዚ ንቤተ ክርስቲያንና ከቶ ኣይንሕደግ እዩ ካብ ነህምያ ዝተወሰኑ ነገራት ርኢና ናብቲ ቀንዲ ትምህርትና ክንኣቱ ኢና ትምህርትና እውን እዚ እጂ ሒዝየ ዘለኹ ነህምያ ፍሉይ ዝነበሮ ነገራት ወይ ድማ ነጥብታት እንታይ እንተልሂልና መርሕነትን ጽንዓትን እዩ ኣብ ሕማቅ ኩነታት እውን ተስፋ ከይቆረፀ ህዝቡ የተባብዕ ንህዝቡ ይጉስጉስ ንህዝቡ ይመርሕ ነይሩ ንሕና ኣብ ጊዜ ጽቡቕ ይኹን ኣብ ጊዜ ሕማቅ ኣብዚ ጊዜ ጥሜት ይኹን ኣብ ጊዜ ጽጋብ ኣብ ጊዜ ጥዕና ይኹን ኣብ ጊዜ ሕማቅ ንሕዋትና ንፈተውትና ንጎረባብትና ክነጸናነ ክንመርሖም ከም ነህምያ ይግባአና እዩ ሓዊ ንሓዉ ሓፍቲ ንሓፍታ ኣበ ነፍሲ ንደቁ ክመርሕ ንቤተ ክርስቲያን ከመጽኸል ኣለዎ ኣብዚ ዘለዎ ኣቦታተይ ካህናት ነብሶ ወከፎም ክንደይ ደቂ ከም ዘለዎም ኣይፈልጥን እየ ኣብታ ኣነ ዝነብረላ ሃገር ኣብ ኔዘርላንድ ግና ሓደ ካህን ብውሕድ የብሉ እንተተባሂሉ 120 150 ደቂ ኣለውዎ ግን ካብኦም ናብዛ ብኢየሩሳሌም ዝተሰመየት ከይና ሓደጋ በጃኹም ኢሉ ነህምያ ናብ ተማባፃ ናብ ቅድስቲ ቤተ ክርስቲያን ዝመፁ ደቁ ግና 2 ወይ 3 እዮም ዝኾኑ እንታይ ኮይኖም ኩሎም ዘይመፁ እንታይ ኮይኖም ናብዛ ህይወት ቤት ዘይቀርቡ ተተባሂሉ ችግር ኣለዎ ማለት እዩ ከም ነህምያ መሪሕነቱ ኣየጸበቐን ማለት እዩ ወይ ድማ እቶም ምእመናን እቶም ሒዝዎም ዘለዉ ደቁ ምዒድዎም መኺርዎም ጎስጒስዎም መስማዕ ስኢኖም ጽንዓት ስኢኖም ኣለዉ ማለት እዩ ነህምያ ንመሪሕነትን ንጽንዓትን ሒዙ ጸኒዑ ዝተጓዓዘ ሰብ እዩ ነይሩ ነህምያ ነዚ ኣገልግሎት እዚ ከገልግል ከሎ ግና ይገርመኩም ንኢየሩሳሌም ቅፅሪ ክነድቃ 52 መዓልቲ ጥራይ እዩ ኣድልይዎ ኢለኩም ኣብዘን 52 መዓልቲ ንህዝቢ ኣተሓባቢሩ ንቀፅሪ ኢየሩሳሌም ክነድቅ ከሎ ግና እታ ዘገልግላ ዝነበረት ኢየሩሳሌም ቁንዓት ሰባት ጥራይ ዘይኮኑ ተቃወምቲ እውን ነይሮም መን ይበሃሉ እንተተባሂሉ ሳምባላጥን ጦብያን ዝበሃሉ ነህምያ ንህዝቢ ተሓባቢሩ
የኢየሩሳሌም ቅጥር ክነድቅ የቤተ ክርስቲያን ክነድቅ የኢየሩሳሌም ካህንጽ ከሎ ነሳቶም ይስሕቁዎ የላግጽሉ ነሮምዮም ንሱ ግን እንታይ ዝበሎም ንስኻትኩም ካብዛና ኢየሩሳሌም እንሃንፃ ካብዛና ኢየሩሳሌም እንነድቃ ካብዛና ኢየሩሳሌም እነማዕረጋሲ መሰል ዝበሃል እኳ የብልኩም ሎሚ ኣብ ቤተ ክርስቲያን ንዘድልያ ነገራት ኣብ ምግባር ንቤተ ክርስቲያን ኣብ ምህናፅ ዘይሳተፍ ኩሉ ጊዜ እንቅፋት ኩሉ ጊዜ ችግር ዝኸውን ሰብ መጨረሻ ኣብታ ሰማያት ግደ ዝበሃል የብሉን እዩ። ስለዚ ኣብ መንፈሳዊ ህይወትኩም ክትጓዓዙ ናብ እግዚአብሔር አምላክኩም ክትቀርቡ ከለኩም ኣብዛ ቤት እዚኣ ኣብ ውሽጣ ኣብዛ ቤት እዚኣ ኣብ ውሽጣ ከም ሳምባላጥን ጦቢያን ዝኣመሰሉ ኣገልገልቲ ክፀንሕኩም ይኽእሉ እዮም። እንታይ ክትገብሩ መፂኹም? እንታይ ትሰርሑለኩም? እዚኣቶም እኮ ከምዚኦም እዚኣቶም እኮ ከምዚኦም ይብልኩም እኮኑ ንስኻትኩም ንዕኦም ኣይትስምዕዎም። ኣብዛ ቤት እዚኣ ዝመፃኹም ንቴድሮስ ንዓይደልኹም ኣይኮንኩምን ነቦይ ቀሺ ምህረት ኣብ ወይ ካልእ ሰብ ደልኹም ኣይኮንኩምን መፂኹም። ኣብዛ ቤት እዚኣ ኩላትና ተኣኪብና መፂና ዘለና ንመን ደሊና ኢና? እስከ ንገሩኒ። ንእግዚአብሔር ደሊና ኢና። እግዚአብሔር ዝሕመይ ኣምላኽ ድዩ? እግዚአብሔር ዝጽገም ኣምላኽ ድዩ? እግዚአብሔር ሓበሬታ ዘድልዮ ኣምላኽ ድዩ? ኣይኮነን። ስለዚ ኣብዚ ቤት እዚ ከምታ ናይ መርከብ ዶ ዝብልዑን ዘይብልዑን ሓደገኛን ሕያዎትን እንስሳታት ከም ዝነበሩ ኩሉ ኣብዛ ቤት እዚኣ ሕያዎት ናይ እግዚአብሔር ሰባት ኣገልገልቲ መሕደሪ ዲያብሎስ ዝኾኑ ሰባት ኣብዛ ቤት እዚኣ ክጸንሑ እዮም። ዲያብሎስ ኣብዛ ቤት እዚኣ እውን መዘምራን ኣለውዎ፣ ደቀ መዛሙርት ኣለውዎ። ኣብዛ ቤት እዚኣ ኣቶም ናይ እግዚአብሔር ደቀ መዛሙርቲ ሰቢኾም ነቶም ሰባት ካብ ደገ ናብ ቤት ከምፅዎም ከለው እቶም ደቀ መዛሙርቲ ዲያብሎስ ድማ ካብዛ ቤት እዚኣ ናብታ ደገ ዘውፅለው። ንስኻትኩም ንመን ትሰምዖ? እግዚአብሔር ጥራይ። ካብዛ ቤት እዚኣ ውፁ ዝበለኩም ናይዛ ቤት እዚኣ ዓበር ዝነገረኩም እዚ ወደ መዝሙር ኢየሱስ ክርስቶስ ኣይኮነን። እዚ ሰብ እዚ ወድዛ ቤተ ክርስቲያኑን ኣይኮነን። እዚ ሰብ እዚ ደቀ መዝሙር ዲያብሎስ እዩ። ናይ ኢየሱስ ክርስቶስ 12 ሐዋርያት ነይሮሞ። ኣብ ዝሓደሮ ይሓድሩ፣ ኣብ ዝውዓሎ ይውዕሉ፣ ናይ ኢዱ ተኣምራት ዝረአዩ፣ ናይ ቃሉ ናይ ኣፉ ቃል ዝሰምዑ፣ ናብ ህይወት ክመልስ ዝረአዩ፣ ሙት ከተንስ ዝረአዩ፣ ለምጻማት ደሓሲሱ ክሕውይ ዝረአዩ። ንሳቶምን ነቲ ሰማያዊ ስልጣን ተዋሂቦም ደሓሲሶም ሕሙማት ዝፍውሱ፣ ደሓሲሶም ለምጻማት ዘንጽሑ፣ ገሲጾም ኣጋንንቲ ዘውፁ 12 ደቀ መዛሙርት ነይሮሞም። ካብዞም 12 ደቀ መዛሙርት ግና ሓደ ኣብ ማእከሎም ጋኔን ነይሩ፣ ሓደ ኣብ ማእከሎም እሾኽ ነይሩ፣ ሓደ ኣብ ማእከሎም ናይ ዲያብሎስ ደቀ መዛሙርት ነይሩ። ንኣምላኹ ንፈጣሪው ንእግዚአብሔር በ30 ዲናር ሕሊፉ ይሁ። ስለዚ ሕዋተይ ካህናት ከምዚኦም፣ መዘምራን ከምዚኦም፣ ዲያቆናት ከምዚኦም ኣይትበሉ። ካብ ሺሕ ሓደ መሕደሪ ዲያብሎስ ኣብዛ ቤት እዚኣ ክህሉ ግዲ። መንገዲ ይሁዳ ዝሓዘ፣ መንገዲ ኣርዮስ ዝሓዘ፣ መንገዲ ንስጥሮስ ዝሓዘ ኣብዛ ቤት እዚኣ ይሕሉ እዩ። ንሱ ግን ነዛ ቤት እዚኣ ኣይውክላን። ነዛ ቤት እዚኣ መን ይውክልዋ ትፈልጡ ዶ? ነዛ ቤት እዚኣ ዝውክልዋ ሐዋርያት እዮም። ነዛ ቤት እዚኣ ዝውክልዋ ሐዋርያዊ መንገዲ ዝተጓዓዙ ሐዋርያዊ ኣካይዳን ስራሕን ዝሓዙ እዮም። ይሁዳዊ ስራሕ ዝሓዙ ይሁዳውያን
አርዮሳዊ መንገድ ዝሃዙ አርዮሳውያን አብዛ ቤት እዚያን ተለውን